እሞ ኣነ? ኣቲ ቁርሕቲ ረኺብኪ ነይሩ ድዩ? ሰሌ፣ ሰይቲ ቢንያም ሓወይ ምስዛ ዕብድቲ ዮርዳኖስ ኣሕዋት እየን። እ? እንታይ? እንታይ? ሓፍታ። እዚ ነገር እዚ ስኒት ምህላዋን ዘይምህላዋን ዘይኮነ፣ ናይ ፍኹሰትን ውርዝይናን ሕቶ እዩ። ናይ ክብረትን ሕስረትን ጉዳይ እዩ። ክልቲኦም ከኣ ወራዙት እምበር ፈኮስቲ ኣይኮኑን። ክልቲኦም ክቡራት እምበር ሕሱራት ሰባት ኣይኮኑን። እንታይ ክብል ከም ዝደለኹ ከይፈለጥክስ። ፈሊጠ ኣለኹ፣ ደሓን ተረዲእኒ ኣሎ እኮ ማማ። ብቐዳማይ እኮ ተንቢህክለይ ነይርኪ ክመስለኒ። ምስዛ ሰብ እዚኣ ኣነ ክቀራረብ ኣይደልን እየ። ሱቕ በሊ እየ ዝብለኪ ዘለኹ። ክትርድኢ ዘይትደልዪ ዘለኺ ንስኺ ኢኺ። ወረ ክሳብ መዓስ ኢኺ ግራጭ ክትኮኒ? ኣነስ ግራጭ? ካብ ንምእማኑ ብዙሕ ተደጋጋሚ ቃላት ምዝራብ፣ ኣብ እግሩ ተደፊእኻ ይቕሬታ ምሕታት መሕጸሮ ኮይኑ ይስምዓኒ። ሰሌ ዓርከይ፣ እቲ ይቕሬታ ምባል እኮ ዘይተርፍ እዩ። ግን መዓስ እዩ እቲ ሕቶ? እዋእ፣ እንታይ ከ ይቕረ ዘብል ኣለኒ? ደይ መደይ ኢለ ሓፍታ ምዃና ፈሊጠ ዶ ገይረ እየ? እንታይ እዩ? ደስ በልኪ፣ ምሕዝነትና ናብ ሕውነት ደቅና ተሰጋጊሩ ኣሎ። እ? ኣሕዋት ክንወልድ ኢና እብለኪ ኣለኹ። ድሌታትክን ወጻኢ ኮይነ ጸኒሐ። ካብ ዓይኒ ዝገለለ፣ ካብ ልቢ ገለለ ገይረዮ። ስለዚ ሳቢተይ ኣይትሓዝለይ። ኖ፣ ሳቢተይ። ኣነ እየ ይቕሬታ ክብል ዝግብኣኒ። ብድሕሬኺ ኣብ እምነቱ ዘይጸንዐ፣ ቀልጢፉ ብፍቕሪ ካልእ ሄዋን ዝተሰነፈ ሰብ ኣነ እየ። ስለዚ ሳቢተይ ይቕሬታ ግበርለይ። ካብ ብልቢ ይቕሬታ ግበርለይ። ደስ ኣቲ እዚ ደኣ ከምታ ኣዲኡ ደልዩ ይድውል ኣሎ። ስምዒ እንዶ፣ ኩሉ እሞ ጽናሓልና። ካብ ሳሲ የጠነሰ ኢልኪ ትዛረቢ ነገር ኣለኺ ምሽ? ከምኡ ኢልኪ ትኽልሚ ኣለኺ፣ እ? ክምዕደኪ ኢለ እቲ ዝሕሸኪ መታን ክትገብሪ። ከምኡ ምባል ኣየዋጽኣክን። ከይትኸስሪ ኢለ። ምሽ ኣለኪ። ዘይሓስብ ኣይንገድ እዩ ዝበሃል። ኣነ ኸኣ እዛ ዘረባ እዚኣ ዘይዕወት ኣይዛረብ ቀይረያ ኣለኹ። ደሓር እዚ ካብ ሳሲ ገለ ዝበሃል ካላም ክህልየ ኮይስ? ንስኻ ደኣ እሞ? ኢማን። እዚ ጥንሲ ናተይ ኢልካ ትሓስብ? ናይ መን ደኣ? ዋ፣ ኣይ ናተይን እዩ ምሽ ትብል ኣለኻ? ክላእ! ኣደርብሽክኒ ኢኻ። ሆይ ናተይን እዩ። ናትካ ኣይኮነን እዋ። ንስኻ ደኣ ከመይ ጌርካ ከተጥንስ? ኣቲ ጓል፣ እንታይ ኮይነ ድየ የጥንስ? ሰብኣይ ስለ ዘይኮንካ። ኣነ ሰብኣይ ኣይኮንኩን። ሰብኣይ ዲኻ ደኣ? ንስኻ ሰብኣይ? ኣነ ደኣ ሰብኣይን ፍረቓን ውዱእ ከማን ገርመኪ። ሰብኣይ ደኣ እሞ ቃሉ ዘይዓጽፍ፣ ንዝወዓሎን ንዝፈጸሞን ኣይወዓልኩዎን ዘይብል ሰብኣይ እኮ ተሪር እዩ እምበር ሓሳዊ ኣይኮነን። ከማኻ ለኽባጥ፣ ከዳዕ፣ ኣሉባህላይ ሰብኣይ እየ ክብል ኣይክእልን እዩ። ሰብኣይ ከኣ ኣይኮንካን። ፋሕፋሕ ከብለኪ ከለኹ ደኣ ሰብኣይ ኣይኮንካን እንዴ ትብልኒ ነበርኪ? ክላእ፣ ዘይ ናይ መዳናገርትን መታለልትን ተግባር ኢኻ እሞ ፈጺምካ። ስራሕ ሰብኣይ ዝፈጸምካ እዩ ዝመስለካ ነይሩ። ንዘይገብሮ ገብሮ ኢሉ ብመልሓሱ ለዊዙ እከይ ዝፍጽም፣ እከይ፣ ርሙስ፣ ሕልኩስ ጥራይ እዩ። ኪድ ኪድ፣ ሕጂ ከማን ናትካ ኣይኮነን። ጓሓፍ። እውይ፣ ኣቲ! ስቕ ጥራይ በሊ። ባህ ከማን ኣይብሎን፣ ሕርር ይብል። እዚ ደኣ እሞ ሰብ እዩ ዝሓርር እምበር መዓስ ዝሓርር ሰብ ኮይኑ። ደሓን ደሓን፣ ርእሱ ወቒረዮ ኣለኹ። ተወቕረ ዘይሕሞ፣ ዝተወቕረ ከኣ ዘይፍለጦ የለን። እዛ ጓል እንታይ ሓሲባ ማለት እዩ? ሰብኣይ ኣይኮንካን? ሰብኣይ ምዃነይን ዘይምዃነይን ከርእየኪ እየ በሊ። ኣቲ ስኽስ ገለ ኢኺ። ዋ፣ ጥቓ ሰብኣይ ዘይቀርብሲ ሰብኣይን ፈረቓን ኢኻ እብል? ሙሽሙሽ ዓጢና። ማራ ኢኻ ከይፍክኒ። ግን ምስዚ ማማ ኣስቴር ትሓስቦ ዘላ ደኣ መሊሱ ከየሸይጥኖ እምበር። ኣቲ ሄሩ መዓረይ፣ ማማ እኮ መድከሚ እያ ትገብር ዘላ እምበር መሊሱ እዩ ከጉያ። እዚ ደኣ ካብ ቀደሙ ሰይጣን። ደዊሉ ኸኣ። ደዊሉ ምሽ? ከምቲ ዝበልክዮ ማራ ሕሞን ኣሳቒዎን ኣሎ ማለት እኮ እዩ። ክኸውን ዘይእምበር እንታይ ደኣ? ኣሃ፣ እዚኣ ኸኣ ገለ ሓሲባ ኣላ ማለት እዩ። ጓልዛ ወያል። ጽንሕ በሊ፣ መን ምዃነይ እስከ ፍልጠኪ። እውይ፣ ሕጂ እኮ ክጽለል እዩ። ጨርቁ ደርቢ። ወዲ ዛርጉም። ዋ፣ ብላዕሊ ዶ ትኾኒ ኣለኺ ሓቀይ? ግድን። እንታይ ደኣ? ኣነ ግን ነዚ ማማ ኣስቴር ትብሎ ዘላ እየ ዝድግፍ። ብሕጊ ከይፈተወ ውላዱ ምዃኑ ክኣምን ክኽእል ኣለዎ። እዋ፣ ሕጅስ ውላዱ ምዃኑ መዓስ ጠፊእዎ? ግን እዚ ሰብ እዚ ንሰብ ከትክኽ ዝተፈጥረ ሰብ እንድዩ፣ ብኹሉ ነገር ከትክኸና እዩ ዝደሊ ዘሎ። ካብ ዘትክኸኪ ዝኸፍእ ነገር ዶ ኣሎ እዩ? ግን ኣብ መወዳእትኡ ተብጽሕዮ። ከትክኸኪ ዝሓሰቦ ብሕግን ብስርዓትን ናትካ ኢልኪ ተትክኽዮ። እወ፣ ሳሰይ ገጠምክናንን ክዓየልክን እየ። ካብ ጻት ንጻት ክኣስረልክን እየ። ክዓየልክን ጥዑይ ገይረ። ኣንጭዋ፣ ኢዱ ለለኻ ታዲያ ዋጋ ኣለዎ እዩ። ኣንቲ ናባይ ከኣ ድውል ኣሎ። ናባኻ ደዊሉ? ፍሉጥ፣ ተወቒሩ እንድዩ። ኣልጸ ይበሎ ማለት እዩ። ተቐቢልኪ ወርዲ። እውይ፣ እንታይ ክብሎ ጓለይ? ሙሽሙሽ ዓጢነ ምዃኑ ንገርዮ። ኣቲ ሰምሃረይ? ዝኾነ ቀብጠርጠርን ልምሉም ዘረባን ከይተስምዕኒ። ወይ ኣዋርድዮ ወይ ከዓ ጽውያ። ኣጻው ከማን ሓይሽ። ጽውያ። እወ፣ እዛ ኣንጭዋ ከኣ ከምኡ ገይራ። ሃሎ። ሄሎ ጆነይ። ሃይ። ጽቡቅ ጌርካ እባ ሰላም በለኒ። ኣእዛነይ እኮ እቲ ቀደም ዝለመዶ ጥዑም ቃላት እየን ክሰምዓ ዝደልያ። ኣየ ሳባ። ኢሂ ጆነይ። እንድዒ እንታይ እሞ ክብለኪ እየ? ይፈትወኪ እየ፣ የፍቅረኪ እየ በለኒ እታ ጆን ሓወይ። ኣነ ካባኻ ከምኡ ምባል ጥራሕ እየ ዝደሊ። ኣብ ሓሳበይን ኣብ ሕልመይን ምሳይ ኢኻ ዘለኻ እታ ጆነይ። ኣነ ምሳኻ ክህሉ እየ ዝደሊ። ስለምንታይ ዘይትድንግጸለይ? መዓስ ዘጥረኻዮ ጭካነ እዩ እዚ? ፕሊስ፣ ፕሊስ ጆን ሓወይ በጃኻ። ኣነ ምሳኻ ኣለኹ ተልካኒ ጥራሕ እየ ክህሉ ዝኽእል። ጆነይ መልሰለይ እባ። ተዛረበኒ እባ። ከመይ ገይረ ክምልስ? ኢሂ እንታይ ኾንካ? ዝምልሶ ጨኒቕኒ፣ ዝብሎ ጠፊእኒ እቲ። እሞ ኣይትሕረቕ እባ። ኣነ እኮ ክትሓርቀኒ ደልየካን እየ። እንታይ ደኣ? ኣነ ክትሕጎስ ይደልየካ። እንታይ መዓት እዩ ወደይ። ዋ፣ ዘሐጉስ ዶ ትገብሪ ኣለኺ ኢኺ? ዋ፣ ዘይትምሕርኒ ግን ኣነ እንታይ ገይረኪ? ኣነ እባ እንታይ ገይረካ እታ ጆን ሓወይ? ብጓል ኣንስተይቲ፣ እሞ ኸኣ ብፍቕርኻ ዝተሰነፈት ጓል፣ ከምዚ ኢልካ ክትልምን ከለኻ ቁሩብ ኣይትልውህን? ንብዓተይ ውሕጅ ፈጢሩ እዩ ከይወስደካ። ፕሊስ ጆኒ፣ በጃኻ። ኣነ እውን ከምኡ ክትነብዒ ደልየክን እየ። ክነብዕ ደልየኒ ኣለኻ እምበር እንታይ ደኣ? ክትተብዒ። ትፈልጢ ዲኺ ኣነ ክትነብዒ ዘይኮንኩ ክትተብዒ እየ ዝደልየኪ። በቃ ሕጂ ስራሕ እዩ ዘለኹ። ጆን ኣወድኣኒ እባ። ከይወዳእኩ ቻው ኣይትበለኒ። እሞ ምውዳእ እኮ ኣቢኺ። ዘይውዳእ ዘረባ ጀሚርክስ ከመይ ጌርካ ወዳእኒ ትብሊ? ደሓን። ንኹሉ ነገር እኮ መወዳእታ ኣለዎ። እወ፣ መወዳእታ ኣለዎ። ኩሉ ነገር መወዳእታ ስለ ዘለዎ፣ እዚ ናተይን ናትክን ነገር ከኣ መወዳእታ ኣለዎ። ሕራይ በል ቻው ደሓን። ቻው። ኣነ ግን ናትካ ጽቡቕ እየ ዝደሊ። ጽቡቕካ እየ ዝብህግ። ኣነ እውን ሕማቕኪ ብሂገን ተመንየን ኣይፈልጥን። ግደፈና እንዶ። ካብ ዘለኽዎ ዝኸፍእ ሕማቕ እንታይ ኣሎ? ኣብ ጎነይ ግን ኣይኮንካን። ጽቡቕ ንእትምነየሉ ሰብ እኮ ኣብ እዋን ጸገሙ፣ ሕማቕ ኣብ ዝህልወሉ ግዜ ኢኻ እኮ ጎኑ ትኸውን። ኣለኹልካ ትብሎ እምበር ንጸገሙ ዝውስኽ ጸገም ኣይትድርበሉን ኢኻ። እሞ ኣነ ዝደረብኩልኪ ጸገም ኣሎ? ደሓን ደሓን። ብውሑዱ ካብ ጸገመይ ከተገላግለኒ ይትረፍ፣ ከተፋኽሰለይ እውን ፍቓደኛ ኣይኮንካን። እዋ። ኣቲ? ኣቲ ትበለኒ። ከምቲ ቀደም ሳቢ፣ ሳቢ እናተተረፈካስ፣ ኣትሊስት ሳባ በለኒ። ሕራይ በል ደሓን ሳባ፣ ቻው። ቻው። ኣቲ ሕጂ ከኣ ደውላ ኣሎ። ኣቲ ሰባሪ ሓንሳብ። ሄሎ። ኣቲ እንታይ ደኣ ኮንኪ ኢኺ ንስኺ? ዋ፣ እንታይ ኮንካ እምበር ንስኻ? እዋ። ተነፋሕ? ተነፋሕ? ተነፋሕ ጥራይ ደይኮነስ ተሰጎድ ከማን። በለ ክርእየኪ እየ። ንዓኽን ነታ ወዓግ መሓዛኽን ተደይ ሓዋዊሰክን ኣነ ሳሰ ኣይኮንኩን። ኣታ ኺድ ልውስ፣ ንስኻ ደኣ እሞ ንመን ኢኻ ክትለዋውሶ? ቤላ፣ ከምኡ እየ ዝበልኩኺ። ቤላ ምሽ? ቤላ። ፈጢራ ከምጽእ። ኣደ ሓፍተይ፣ እንታይ ኢኺ ኾንኪ? ኩሉ ኩነታትኪ ደስ ኣይበለንን። ኣቲ ኣዶ ሓፍተይ፣ እንታይ ክኾንኪ ዘይትነግርኒ? ኣቲ ኣዶ ሓፍተይ፣ ንዓኺ እንዴ? ኣዱ። ኣንታ ወደኮይ፣ ኣነ ዝበል ዋላ፣ ዋላ፣ ዋላ ብጥርሽ ልበይ ኣይረግኣለይን ዘሎ። ሓሚምካ ዲኻ? ደጋጊመ እንዳነገርኩኻ? ናይ ነገርካ ዶ ኮይኑ? ኣነ እኮ፣ ዋ። እንታይ ኣነ እኮ? ከመይ ጌርካ ኢኻ ነዚ ጉዳይ ኣቃልል ኣቃልል ተብሎ ዘለኻ ወደይ? ስምዓኒ ገሬ፣ ነገራት ብትህቦም ግምትን ኣተሓሳስባን እዮም ኣብ ኣእምሮኻ ዝሰፍሩ። እዋይ ሰሎሞንሲ። ናይ ብሓቂ፣ ኣብዚ ምዕቡል ዘመን እንዳሃለኻ እባ ንድሕሪት ተመሊስካ ኣይትንበር። እንታይ ኢኺ ትብሊ ዘለኺ ጓለይ? ኣኽ፣ ዋይ ኣነ። ጥዑይ ዝበሃል ሰብ ዘየለ፣ ፈጺሙ ብዛዕባ እዚ ነገር እዚ ኣተንቢህልኪ ይፈልጥኒ ኖ? ኣቲ ሮዳ ሓፍተይ፣ እንታይ ከተንብሃለይ ደኣ? ስርሑ ፈጺሙ ዋላ ሓደ ከም ዘይገበረ ሰብ ኮይኑ እምበር ቀሪብኒ። ነጊሩኒ ነይሩ ተዝኸውን ደኣ። ኣዶ ሓፍተይ፣ ምዃን ሕስብ ክተብሎ ከለኻ እኮ ካብ ቤቱ ምዃኑ እዩ እቲ ጸገም እምበር፣ ካብ ካልእ ነይሩ ተዝኸውን ዋላ ሓንቲ ኣይምነበሮን። ሮዳስ፣ ይትረፍ ዶ ካብ ቤቱስ ካብ ዝኾነ ይኹን ሰብ እንተኾይኑ ጸገም ዘይህልዎ? ንሓዳርን ናብራን ንናይ መጻኢ ሓድሽ ህይወት እንዳተበገስካስ ኩርኳሕን ሓርጎጽጎጽን እንታይ ኣምጽኦ? ከመይ ከለ? ኣንታ ንሳ ደኣ ጽቡቕ ኣላ። ሓንቲ እዛ ኣበር እዚኣ ተረኺባ እያ ሕርኽርኽ ትብለን ዘላ እምበር፣ ቆልዓ ደኣ ኣይጉድን እያ ክትልብም። ንዓ ደሃበ ልብን ብልሕን ዶ ንመን ሂቢ? ኣይ ገሬ። እብለካ ኣለኹ። ሓንቲ እዛ እፉፍ እዚኣ ኣጋጢማ እምበሪ፣ ቆልዓስ ንበይና እያ። ጸበል እፉፍካ ይሕሽ። ንሳ እፉፍ የብላ፣ ገለ የብላ። እፉፍ ዝኸውን ዘሎ እዚ ኣብ ኣእምሮኻ ዘሎ ኣጉል እምነት እዩ። በዚ መጨበጢ ዘይብሉ ነገርሲ ከመይ ዝኣመሰለት ቆልዓ ክትከስራ? ቆልዓሲ ስድራ ደኣ በዲሎማ እምበሪ ትኽሰር ኣይኮነህኒ። ስድራ እንታይ በዲሎሞ? እምባ፣ ኣንታ ንሶም ከምዚ ንብሎ ዘለና ተደይኮን ዶ ኣእምሮና ዕግርግር ምኣተዎ እዩ። ገሬ፣ ንኣእምሮኻ ዕግርግር ተእትወሉ ዘለኻ ባዕልኻ ኢኻ። ኣንታ ወደይ እምበር ዶ ርድኣካ ኣሎ እዩ? እዚ ነገር እዚ እኮ ንዓኻ ጥራሕ ኣይኮነን። እንታይ እዩ ንዓኻ ጥራሕ ኣይኮነን ኢልካ? እንታላይ ነቶም ተወልዶም እዩ። ህሞ በለኒ፣ ኩሉ ዘርእኻ ደበለ እኳ ኣይጽየን። ገሬ፣ ጽዩን ሰብ እምበር ጽዩን ዘርኢ ዝበሃል የለን። እሞ እቲ ሰብ ምስ ተጸየኑ እንዳኣሉ ዘርኢ ዝጽየን ኣንታ ወደኮይ? ሰብ ብዘርኡን ብዓሌቱን ዘይኮነ፣ በተሓሳስብኡን ብተግባራቱን እዩ ዝጽየን ከኣ እብለካ ኣለኹ። ኣንታ ወደኮይ፣ እንታይ ኢኻ ወደይ መለሳ ቅልጥ ጥጥቆ ትዛረብ? ኣነስ ካብኡ ሓሊፈ ዶ እንታይ ይብል ሃልየ? ከምዚ ንስኻ ትብሎ ዘለኻ ዘይኮነ፣ ሰብ ካብቲ ሰብ ዘብሎ ተግባራት ወጺኡ ኣብ ሕሱር ነገራት ምስ ዝዋፈር፣ ንኽብሩን ንመንነቱን ኣብ ዋጋ ዕዳጋ ዘእተወ ሕሱር፣ ሓሳዊ፣ ሓሳድ፣ መንቀኛ፣ ሰራቒ ምስ ዝኸውን እዩ ዝጽየን እየ ዝብለካ ዘለኹ። እምበር ከምዚ ንስኻ ትብሎ ዘለኻ ኣብ ዘየለ ህላወ ዘልበሰ ህውተታ ኣይኮነን። እንታይ ኢልካ? ኣብ ዘየለ ህላወ ዝለበሰ? እወ፣ እዞም ከምዚኦም ዓይነት ነገራት ባዕልና ብዝለገስናሎም እምነት ኣብ ኣእምሮና ራዕድን ሓይልን ዝፈጥሩ ዘየለዉ ህሉዋት እዮም እብለካ ኣለኹ። ወይ ጉዳም ዘረባ። ኣንታ ሎምስ ገለ ቁንቁኛ ክንሰምዕ ኢና ኣንታ። ስምዓኒ፣ ብለባምካ ናብ ዓሻን ደንቆሮን ኣይትቀየር። ነዛ ብኹሉ መለክዒታት ዝፈተኻያ ቆልዓ ከይትኸስር። ሕራይ? ኣታ ኣዱ፣ ንመርዓ ወዲኦም ስለ ዝነበሩ እኮ ድሕሪ ሕጸኦም ክራኸቡ ይኽእሉ እዮም። እሞ ክነግረኒ ነይርዎ ዶ ኣይነበሮን? ዋእ፣ ኣንቲ ኣዱ ሓፍተይ? ኢሂ፣ ክነግረኒ ነበሮን? እዚ ከምዚ ዓይነት ነገር ዶ ይንገር እዩ? የስ፣ ይንገርዎ። እንተኾይኑ ደኣ ዘይንገር። ኣነ ሕርኽርኽ ዝብል ነገር ዘይብሉ ርክብን ዝምድናን ክህልወና ከም ዘለዎ እየ ነጊረዮ። ኣዱ ሓፍተይ፣ ዝንገር ኣሎ፣ ዘይንገር ኣሎ። ግደፍኒ በጃኺ። ኣነ ኣብ መንጎ ፍቑራት፣ እሞ ኸኣ ንሓዳርን ናብራን ሓቢሮም ክጓዓዙ ዝቀራረቡ ዘለዉ ሰባት ዘይንገር ነገር ከም ዘየለ እየ ዝፈልጥ። ጽቡቕ ኣይገበረን እንድዩ። ግን ከኣ ንስኺ ካብ ሓቂ ኣመና ኣይትፈንተቲ። እንተኾይነ እየ ካብ ሓቂ ዝፍንተት? ኣታ ኣዱ፣ ሓደ ሓደ እዋን ይትረፍ ዶ ንሰብ? ኣንቲ እንታይ ኢኺ ትብሊ ዘለኺ? ኣነ ተራ ሰብ ድየ ንዕኡ? እሞ ወድእኒ እባ። ሓደ ሓደ እዋን ዘይከኣል ኮይኑ እምበር፣ ይትረፍ ዶ ንሰብ ንነብስኻ እውን ክትሓብኣላ ትደሊ ነገር ኣሎ። ተረዲእኪ? ንነብስኻ እውን ክትነግራ ኣይትደልን። እንታይ ዓይነት ዘረባ ኢኺ ትዛረቢ ዘለኺ? ስምዕኒ እንዶ፣ ሕልናኻ ዘይቅበሎን ዘይድግፎን ተግባር ክትፍጽም ከለኻ ጽቡቕ ይስምዓካ ድዩ? ሕልናኻ ዘይቅበሎ ተግባር እንዳፈጸምካ ደኣ ከመይ ገይሩ እዩ ጽቡቕ ዝስምዓካ? እወ እሞ፣ ንሱ ኸኣ ከምኡ እዩ። ተገዲድካ ኢኻ ምስ ሕልናኻ ትቃለስን ትበኣስን ዘለኻ እምበር፣ ዝከኣል ነይሩ ተዝኸውን፣ ንነብስኻ እውን እቲ ዝፈጸምካዮ ሕማቕ ተግባራት ምሓባእካላ። ወይ ጉድ! ኣንታ ኣብ ልብኻ ዘይነበረ ድቦላ ዶ ወድቀካ ይደቅ? ወረ ክድውለላ። ከይደወልክላ ተውዒለሲ፣ ህበለኒ። ካንዛ ልባ ዓቕላይ ጽቢብ ድብላ ኣንታ። ርኢኻ፣ ስለ ተፍቅረካ። እምበር ብኣኻ ዘይትግደስን ብኣኻ ዘይትሓስብን ነይራ ተትኸውን፣ ይትረፍ ዶ ሓደ መዓልቲ፣ ሳልስቲ ጠፊእካያ ከማን ዕጅብ ኣይምበላን። ክላእ ትም በል። ኣንታ ዓጂ ጸይቂ ነገር መጺ እምበሪ ናይ ናቱ ደኣ ኣነ ፈትዋ፣ ንሳ ትፈትወኒ። ስማዕታ፣ ንስኻ ጥራሕ ብጉድለት ምስትውዓልን ግጉይ እምነትን ጸይቂ ከይትፍጽም እምበር፣ ተፈጸመ ጸይቂ የለን ንብለካ ኣለና። ኣደኮይ፣ ዘረባኻ ደበለ መቸም፣ ኣዋይ ትኾርሜኒ። ችላ። ዋይ፣ ኣንታ ኣጥፊኣታ እምበሪ፣ እንታይ ደኣ ኮይና? እንተ ኣጥፊኣታ ግደፍ ኣይትድገም። ምኽንያቱ ኣብ ክትቅበለሉ ዘይትኽእል ቦታ እያ ክትህሉ ትኽእል እምበር ካልእ ክኸውን ኣይክእልን እዩ። ተጋጊኻ ኣዶ ሓፍተይ፣ ክትቅበልዮ ነይርኪ። ግደፍኒ ትሮዳ ሓፍተይ፣ ግደፍኒ። እንታይ ክዛረቦ ኢለ እየ ክቕበሎ? ዋ፣ እንታይ ዘየዛርብ ኣለኪ? ብውሕዱ እቲ ዝብለኪ ነገር ትምልስሉ። ባዕሉ ፈልጥ በቃ፣ ስቕ ጥራሕ በሊ። ዋ፣ ስቕ ዘብል ዘይኮነት ኣዶ ሓፍተይ። ስምዒ፣ ሰባት እኮ ይትረፍ ዶ ቅድሚ ምሳኻ ርክብ ምጅማሮም፣ ዋላ ኣብ ሓዳር ከለዉ እውን እኮ ካብ ካልእ ይወልዱ እዮም። እሞ እንታይ፣ ቅኑዕ ድዩ ክትብል ዘለኺ? ቅኑዕ ኣይኮነን፣ ግን ምስ ወረደ ዝግበር ነገር የለን። እዚ ኸኣ ኣብ ልዕሌኺ ዝፈጸሞ ምትላልን ግህሰትን የለን። ዋእ፣ ምስኣ ድላዩ ገይሩ መጺኡስ ንዓይ ወላ ሓንቲ ከም ዘይፈጸመ ኮይኑ ክቐርበኒ? ኣንቲ ኣዶ ሓፍተይ፣ ብዓቢኡ እውን እኮ ተሓጽይዋ እዩ ነይሩ። ስቕ ኢልኪ እባ ዘይከውን ኣይትዛረቢ። ደሓን ደሓን፣ ዘይከውን ኣይዛረብን እየ ኣነ። ስማዕ እንዶ፣ እስከ በቲ ካብ ኣእምሮኻ ክሕከኽ ዘይከኣለ ኣጉል እምነት ንኺድ። ንኺድ ግርም። ኣብ ርእሲኻ ዝኾነ ይኹን ጸገም ከይፍጠር ኢኻ ፈሪሕካ። ልክዕ። እንታይ ደኣ? መዓልቲ መርዓኻ ሎሚ ጽባሕ ይብል ኣሎ። ኣንታ እወ። እሞሲ፣ እዛ ሰብ እዚኣስ እንታይ ኾንካ ዝተቖጽረ መርዓ ትፍንጣሕ ኣለኻ እንተ ደኣ ኢላትካስ፣ እንታይ ኮይነ ኢኻ ክትብል? እንዴ፣ እንታይ መፈሊጣን? እንታይ እንድዒ ኢልካ ዘረባ? ብግቡእ እኮ ክትሕተተሉ ኢኻ። ኣግድ፣ እንታይ ደሎ መዓት እዩ ደቀይ እዚ? እንታይ መዓት እዩ ደቀይ ኣይትበል። ባዕልኻ መዓት ኣይትጸውዕ። ነቲ ክመጻካ ዝኽእል መዓት ብኸመይ ትከላኸሎ ግን ሕሰብ። እዋእ። ወ፣ እንታይ ደኣ ደሊኻ? ኡይ! ኣይረፈደን ድዩ ደኣ ጓለይ ክሳብ ሕጂ ከይተስኡ? ኦይ፣ ምስ ወግሐ እንድዮም ደቂሶም ግዲ። ነዊሕ መገዲ እዮም ከኣ ተጓዒዞም። ከዕርፉ እባ። ነዊሕሲ ነዊሕ መገዲ እወ። መወዳእታ የብሉን። መወዳእታ የብሉን። ናይ መጠረሽታ ዓለም እንዲ ግዲ። ድኻምሲ ህልዎም እዩ። ድኻም ደኣ መሊኡ። ወይለ። እሞ ሕጂ ከመይ ከመይ ተገበርና ሓይሽ? ንምንታይ ኢኻ? ዋእ፣ ብዛዕባ እዞም ስድርኡ እምበር ካልእ ደኣ እንታይ? ዋ፣ ኣቦ፣ ኣቦ፣ ሕጂ ዋላ ሓንቲ ከይትብልዎ። እንታይ ከይንብሎም ኢኺ? እንድዒ፣ ስድርኡ ዶ ገለ ዶ ክትብሉ ዶ ይጸናሕኩምን? ዋእ፣ እሞ ስድራኻ ምሳኻ ኪድና ክንሪኦም? ወይ ከኣ ነጀ ጸዋዕዮም ተብልናዮስ እንታይ ኣለዎ? ኣየድልን እዩ። ቀዳማይ ነገር ድኻሞም ኣውጹ። ካልኣይ ነገር ከኣ ባዕሉ ክሳብ ዝዛረበኩም ስቕ በሉ። ዋ፣ እንታይ ድህውኽ ኣለኩም? ድኻሞም ኣውጽኡ ደኣ በል እምበሪ፣ ኣይ ንሱስ እንተኾይኖም ዘይሓተቱኒ ክብለና እንዲ ግዲ። ኣይብለኩምን እዩ። እንተኾይኑ ከምኡ ክብለኩም። እንተ ደልዩ ንሱ ከይዱ ርኣዮም። እምበር ናብዚ ጸውዓዮ ዘብል ምኽንያት የብልኩምን። ኣይ፣ እሶም ሰይቲ ወዶም ክርእዩ ክመጹ እንድዮም። ቀዳማይ ነገር ኣቦኡን ኣዲኡን የለዉ። ካልኣይ ነገር ከኣ ተደልያ ንሳ ከይዳ ትርኣዮም እምበረይ፣ እንታይ ክገብሩ እዮም ናብዚ ክመጹ? ኣንቲ ቆልዓ እንታይ ኢኺ ኮንኪ? እምበር ዶ ደሓን ኢኺ? ደሓን እየ። ደሓን እየ ትደ። ኣነ ወላ ሓንቲ ኣይኮንኩን። ንስኹም ጥራይ ስቕ ከኣሉ። ኦ፣ ሕራይ ጓለይ። ሕራይ። በሊ ሕጂ ሓዊ ኣጓጉድልና ደሓን እዛ ጓለይ። ምትስኦም እዩ ዝኸውን። ቁርሲ እኮ ገብር ኣለኹ። ሕሩጭ ከለኪ ድዩ? እይ፣ እንታይ ኢልክዮ? ዋእ፣ ገዓት ምገበርክሎም ቁርሲ ኢለ እየ። ኣለኒ፣ ኣለኒ። ሕራይ እዛ ጓለይ። እዛ ቆልዓ እንታይ ኮይና ገጭገጭ ትብል ዘላ? እንታይ ፈሊጠ? ለኸፍ ለኸፍ ትብል ኣላ እምበር። ምዃን እኳ እቲ ነብሰ ጾር ምዃን ከምኡ እንዲ ዝገብር ናቱ እዩ ዝኸውን። ናቱ ግበሮ እምበር ካልእ ተኾነስ እንታይ ዶ ክንብል ኢና? ዋ። ሄሎ ኣዜባ። ሃይ ዮርዲ፣ ደሓን ዶ? ደሓን ኢና፣ ከመይ? ከመይ ከ? ኣጋይሽ ተቐቢልኩሞም ዶ? እወ፣ እወ፣ ተቐቢልናዮም። ከመይ ኣትዮም እሞ? ጽቡቕ፣ ጽቡቕ ኣትዮም። ደቂሶም ኣለዉ። ኦ፣ ኣይተስኡን ምሽ? እወ፣ ኣይተስኡን። ያ፣ መድከሚ እቲ ጉዕዞ። ኡፍ፣ ከም ፕሌን ገይሩ ዘድክም የለን። ከመይ ከ ስድራ ኩሉ? ጽቡቕ ኣለና። በዓል ኣቦይ ከ መጺኦም ዶ? እወ፣ ክልቲኦም መጺኦም ኣለዉ። ኦ፣ ቤላ፣ ተሓጎሱ፣ ኢንጆይ ግበሩ። ናትኪ ኩነታት ከኣ መጺኦም ከለዉ ውድእ ውድእ ኣብልዎ፣ ኦኬ? ሕራይ፣ ሕራይ። ፕሊስ ዮርዳ ሓፍተይ፣ ምስቲ ሰብ ዘይረዳዳእኩም ነገር ተሎ፣ ዘይረዳዳእኩም ነገር ኣሊኹም ናብ ሓደ ስቴጅ ክትበጽሑ ኣለኩም፣ ኦኬ? ንሕና ብኹሉ ነገር ኣለናልኪ። ልዋም ሓፍተይ ከኣ ቀንዲ መምጽኢኣ ንሱ እዩ። ብጽቡቕ ተረዳድእያ ኢኺ፣ ኦኬ? ሕራይ፣ ሕራይ። ኣይ ሆፕ ንሶም ከለዉ ትትከል ትኸውን እያ እታ ዳስ። ንበዓል ኣቦይ በሊ ሃብኒ። ሕራይ፣ ሕራይ። ማቲ ወደይ፣ ንዓ ውዕያ እኮ እየ፣ ንዓ፣ ንዓ ክትምስሕ ኢኻ ዝወደይ። ትማሊ ኸኣ ኣብ ርእስኺ ጓሂኺ፣ ጉሂኺ ከለኺ መታን ካልእ ጓሂ ከይውስኸኪ ኢለ እየ ምስኣ ይኹን ምስ ኣዲት ዝዛረብ። ኣይ፣ ግደፍ ደኣ። ናይ ትማልስ ኣይትዘክረለይ፣ ግደፈኒ ደኣ፣ ግደፈኒ፣ ግደፈኒ። እዋእ። ኣቲ ማማ፣ እዛ ጸወር ትብልያ ዘለኺ እባ ከይትስእንያ። ሕርቃን እኮ ቀታሊ ሕማም እዩ። ኣይ፣ እዛ ገልዒ እኮ ዝገደፈትለይ የብላን። እዋእ። ጠባያታን ባህርያታን እናፈለጥክያ ስለምንታይ ከምኡ ጌርኪ ትሓርቂ? ኣቲ ማማ፣ ንስኽስ ንነብስኽን ንባባን እባ ክትኣልዪ። ናይዚኣ ነገር እኮ ብሕርቃን ጥራይ ዘይሕለፍ ምዃኑ እኮ ፍሉጥ እኮ እዩ። ግን እንታይ ደኣ እሞ በቃ፣ ከምዚ ኢላትና ንረኣያ። ኣየ ማቴዎስ ወደይ፣ ከመይ ጌርና ኢና እሞ ከም ዘይናትና ክንሪኣ? ቅንጣብ ስጋና እምበር እያ። ቅንጥብ ኢላ ደኣ ትጥፋእ እምበር። ዓዜብ ጓለይ፣ ንዓኺ ኸኣ ከምቲ ናይ ሓፍትኺ ገጽ ከይርእየና። ገጽ ከይርእየና እዛ ጓለይ። ኣሜን፣ ኣሜን ኣቦይ። ንረኣይ ኢና ንመን ኢልዎ። እወ፣ ንመን ኢልዎ? እሞ ኮይነ ሓቂ ኣዜብ ጓለይ፣ መሰደኺ ወዲእክን ዲኽን? እወ፣ እወ፣ ወዲእና ኢና። ናይቲ ዝበልኩኻ ኸኣ ሓደራ። ዝገበርኩም ጌርኩም የእምንዋ። ነቲ ሰብ ከኣ ከም ትረኽብዎ ግበሩ። ኣታ ኣዜብ ጓለይ፣ ካብኡ ዝዓቢ እንታይ ዶ ኣለና እዩ? ደይ ቅድሚ ሕጂስ ፈንትር እንዳበለትና እምበር መዓስ ደቂስና? ሕጂ እሞ እንቋዕ ሓፍትኺ መጸት እሞ ደሓን። ብዘይክኡ ካልእ ዋኒን የብላን። በቃ ኣቦየ፣ ቻው፣ ደሓር ክድውል እየ። ክሳዕ ዝድውለሎም ከኣ እንቋዕ ደሓን ኣተኹም በለለይ። ሕራይ እዛ ጓለይ ብርኽቲ። ሕራይ ክብለኪ እየ። ቻው፣ ቻው በቃ። ዝተመረቐ ኣብጽሓኪ እዛ ጓለይ። ኣሜን፣ ኣሜን ኣቦየ፣ ኣሜን። ሕራይ እዛ ጓለይ፣ ኣምላኽ ምሳኺ ይኹን። ዝተመረቐ ኣብጽሓኪ እዛ ጓለይ። ሎሚ ረፊዱ እኮ እዩ። ድቃስ ጸቒጡና። ጆሲ ሓወይ መጺኡ ይህሉ እዩ። እዋይ፣ መሕሰሪትካ ዶ ትወልድ ኢኻ ደቀይ? እዋይ ጉድ ርኤ፣ እዋይ ጉድ ርኤ። ደሓን ኣቲ ማማ፣ ንስኺ እሞ ብኣ ትሓስርን ትኸብርን ሰብ ዲኺ? በጃኺ ጥዕናኺ ከይትጎድኢ ምሽ እብለኪ ኣለኹ። ዋ ናይ ባባ ሕማም ዘይኣኽለና። ናይዚኣሲ ሕማም ጥራሕ ኣይኮነን፣ ሞት እውን ዘስዕብ እዩ ማቴዎስ ወደይ። እወ እሞ፣ ድሕሪ ሕማም እኮ እዩ ሞት ዝስዕብ። ስለምንታይ ድየ ከምዘይ ናትኪ ረኣያ ዝብለኪ ዘለኹ? እንቋዕ ጥራይ ሱቕ ኢልና ከኣ ንዊንታ ሒዝናያ ጥራሕ ኣይከድና። እዋይ! ሕማቕ ኣይትርኣዩ፣ ሕማቕ ኣይትስምዑ ኢሉና። እዋ፣ እቲ ፈጣሪስ ጠበበልካ እንዲ እንታ ማቴዎስ ወደይ። እዋይ፣ እዚኣስ ከም ገለ እያ። ንዓ፣ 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 ንዓ። መርሓባ። ሰይዞም ደቀይ፣ ተሲእኩም ዶ? ከመይ ሓዲርኩም? ሰላም። ደሓን ሓዲርኩም? ኮፍ በሉ እዞም ደቀይ። የዕሪፍኩም ዶ ሓዲርኩም? ድኻም ሜትኩም ትኾኑ። ኖ፣ ኣይደኸምናን ኖ፣ ድኻም ስባ ደኺምኩም ትኾኑ። ከመይ ሓዲርኩም? ሃይ ዮርዳ፣ ከመይ ሓዲርኪ? ደሓን ዶ? ዮርዲ ሓፍተይ፣ ከመይ ሓዲርኪ? ሓን፣ ጽቡቕ፣ ኣምላኽ ይመስገን። መደቀሲ ከመይ ተሰማሚዕኩም ዶ? ዋው። ብጣዕሚ ጽቡቕ፣ ፈቲኹሞ? ብጣዕሚ ጽቡቕ፣ ዋው። ጆሲ ሓወይ ኣይመጸን? ኣይመጸን። እስከ ሞባይልካ ሃብኒ ክድውለሉ። ቅድም ቁረስ እንዶ ተሃዊኽካ። ኦኬ፣ ኦኬ፣ ጸገም የለን። ንጎ ምጻእ ኢለ ስለ ዝነበርኩ እኮ እየ። ቅድም እሞ ኣፍኩም ክፈቱ። ሎምስ እባ ቁሩብ ዕርፍ ኣብሉ። ዋ፣ ምስ ድኻምኩም ዲኹም ክትወጹ? ሓቅኺ። ንብላዕ። ኣቦይ ባርኮ። ባርኽሉ። በስመ ኣብ ወወልድ መንፈስ ቅዱስ። ብሩኽ መኣዲ ግበረልኩም ሰደ። ኣሜን፣ ኣሜን። ንእሽተይ በል ብላዕ። ኣላ፣ ኣነሲ መድሃኒት ዝውሰድ ኣለኒ እሞ፣ ሰንውዕጥ ኣቢለሲ ቁሩብ ከዕርፍ። ኣይጥዕሙን ኢኹም? ደሓን፣ ደሓን፣ እዞም ደቀይ። ሕራይ፣ ሕራይ፣ ቡን ምስ ገበርና ክነተስኣካ። ሕራይ። ንብላዕ በሉ እዞም ደቀይ። ኣቦይ ትጸልእዎ ድዩ? ኣዝማ ተሸግሮ እንድያ ዘላ። እንታይ ይዛረብ ኣለኻ? ንብላዕ። ጸሊኣቶ ሓዲራ። ደሓን ንብላዕ። ዮርዳ፣ ጆሲ ሓወይ ደኣ እንታይ ደንጉዩ? ክድውለሉ? ቅድም ዶ ቁረሱ ናበይ ከይከደኩም እዩ? ኦኬ፣ ግን ስንጎ ምጻና ኢለዮ እኮ ነይረ እየ። ቅድም እሞ ኣፍኩም ክፈቱ። ዋ፣ ደሓር ከኣ ሎምሲ ቁሩብ እባ ዕርፍ ኣብሉ። ምስ ድኻምኩም ዲኹም ክትወጹ? ዋ፣ ሓቅኺ ማማ፣ ግንስ ብውሕዱ ንሰይቲ ሓወይ ክንከዳ። ቢኒ ሓወይ፣ ንዓ እውን እኮ ሃንደበት ክንከዳ ጽቡቕ ኣይኮነን። ክትስንብድ እያ። ስለዚ ደውለላ እሞ ንሳ ትምጻእ። ንሎሚ ምስ ደቃ ምሳና ትውዓል። መን እያ ክትመጽእ? ቲቲ ሰይቲ ጆሲ። ንቢኒ ሰይቲ ሓዉ። ብልዑ በሉ፣ ብልዑ። ሻሂ ስተይ በሉ። ጽቡቕ ሻሂ ኸኣ። Thank you። ሓዊ ከቃጽላ እየ። ልዋም! የስ? ሓንሳብ ንዕ ልዋመይ። ኣይበላዕኪ? ዋው! ዮርዲ ሓፍተይ፣ እንታይ ክሕግዘኪ? ኖ፣ ኖ፣ ወላ ሓንቲ። ዋ፣ ኣቲ ልዋም፣ ከመይ ከመይ ኢሉ እዩ እዚ ባህሊ ጠፊእኩም? ኢሂ፣ ዋ፣ ንቲትስ ናብዚ ክትጽውዕዋ? ኢሂ፣ እንታይ እዩ ጸገም? ኖ፣ ጸገም ደይኮነሲ፣ ቀዳማይ ነገር፣ ዋ፣ መጺኹም ከም ዘለኹም ኢኹም ክትሕብርዋ ዘለኩም። ደሓር ከኣኒ፣ ዋ፣ ኣብ ክንዲ ንሳ ትመጸኩም፣ ደዊልኩም መጺኹም ከም ዘለኹም ትነግርዋ። ክትመጸኩም ድያ? እስኹም ዲኹም ክትከድዋ ከኣ፣ ብድሕሪኡ ዝኸውን ነገር እዩ። ኣነ ግን እንታይ እየ ዝብል መሲልኪ? ንናታ ክብሪሲ ኣብ ክንዲ ንሳ ናብዚ ገዛ ትመጽእ፣ ትድውሉላ ዶኒ፣ ናይ ምሸት ክንመጸኪ ኢና ትብልዋ። ክሳዕ ናይ ምሸት ዘሎ ግዜ ከኣ ንሳ ክትዳሎ ድያ ካልእ ምቅርራባት ድያ ክትገብር ግዜ ትህብዋ ኣለኹም ማለት እዩ። እምበር ሰኢልካ ደኣ እሞ፣ ዋእ። ከምኡ ሓይሽ? ምሓሽ ጥራይ። ወረ ከምኡ እዩ እቲ ኣገባብ። ክሳብ ናይ ምሸት ዘሎ ግዜ ከኣኒ ገዝኣ ድያ ክተጸራሪ፣ ካልእ ምቅርራባት ድያ ክትገብር ግዜ ትህብዋ ኣለኹም ማለት እዩ። ኦኬ። ከምኡ ንገብር ጸገም የለን። ንስኺ ኸኣ ምሳና ትኸዲ ዮርዲ ሓፍተይ። ኣንዳ ናበይ ክኸይድ? ዋ፣ ትኸዲ እምበር ኣቲ ዮርዲ ሓፍተይ። ክሳብ ሕጂ እውን እኮ ከይተላለኽን ክትጸንሓ ኣይነበረክንን። ሓቂ ሓይሽ ዮርዲ ሓፍተይ ኣብዛ ነገር እዚኣ ፈጺምኪ ነፋዕክን። ደሓን፣ ግዜ ኣሎ እንዶ፣ ካልእ መዓልቲ ንላለ። ኖ፣ ሕጂ እምበር ንኸይድ። ሕጂ ክንከይድ ኢና። ምሳና ክትከዲ ኢኺ። በቲ በቲ ተሰንይና፣ በቲ በቲ ኸኣ ትላለያ። ዋይ እዛ ልዋም ሓፍተይሲ። ገዛኸ ኣጋይሽ ክመጹ እኮ ይኽእሉ እዮም። ደሓን ደሓን። ሕጂ እሞ ክንድውለላ ኢና። ምሳና ትኸዲ። Be ready, okay? Be ready. መኣዲ ዝሒላ። ገዲፍኩም በሊዕኩም? ኣላ፣ ክሽነ ሰብ። ኣይነፋዕክን እኮ። ደሓን እየ ማማ።